ተስፋን አመኒውን መድኃኔ ዓለም ተስፋን አመኒውን መድኃኔ ዓለም ተስፋ ግበሩ ዘለኹ ማብጸላም ስደት ነዊሑ እንተ ተሸገርና ምሳናንዩ ዘሎ በስም አብ ወወልድ ወመንፈስ ቅዱስ አሃዱ አምላክ አሜን። ካብ ዘንበብዎ ከካፍለኩም ንእግዚአብሔር ዓይነ ማረር ሓደ ኣቦ ናብ ርሑቕ ዝበለ ቦታ ክጓዓዙ ምስ ጀመሩ ኣብ ፍርቂ መንገዲ ምስ በፅሑ ጫማኦም ኣሪገን ስለ ዝነበራ ነታ ናይ የማን እግሮም ጫማ ተበንጠሰት። ጫማኦም ምስ ተበንጠሰት ውዕዘይ ብሰላም ዘይተፈፅመኒ ኢሎም ንኣምላኽ እንዳማረሩ ጫማኦም ክዕርዩ ጨርቂ ወዲ ጨርቂ ሓሰስ ክብሉ ብርክስ ዝበለ ደቓይቕ ወሰዱ። ድሕሪ ጫማኦም ምዕራይ እንደገና ጉዕዞኦም ጀመሩ። ቁሩ ስጉም ምስ ኣበሉ እታ ሒዘንዋ ዝነበሩ ቦርሳ ርዝን ዝበለ ስለ ዝነበረት ተበንጠሰት። ሕጂ እሞ ንኣምላኽ ዘማረርዎ ክነግሩኩም ኣይክእልን እየ። ብጣዕሚ እዮም ንኣምላኽ ኣማረርዎ። ነታ ቦርሳ ንኽዕርዩ ከም ቀድሞም ብርክስ ዝበለ ግዜ ወሰዱ። ቦርሳኦም ዕርዮም ጉዕዞኦም ቀጸሉ። ሓያል መንገዲ ኸዱ። ኣዝዩ ዓብዪ ዝኾነ ኣሰር ርጋፅ ገበር ረኸቡ። ተደኒቖም ጉዳይ ጉዕዞኦም ጥራይ ገበሩ። ሓያል ምስ ርሓቑ ብርቱዕ ሃፈፍ ዝብል ድምፂ ገበል ሰምዑ። ንድሕሪት ግልፅ ግልፅ እንተወልስ በቲ ርጋፅ ገበል ዝረኸቡሉ መንገዲ ክንዲዚ ክብልዎ ዘይክእሉ ዓብዪ ገበል ዝብላዕ ደልዩ ኣብ ጥሜት ከም ዘሎ መልሓሱ እንዳወርወረ ካብቲ ኩነታት እቲ ተዓዘቡ። ዓብዪ ፍርሒ ድማ ፈርሑ። ነቶም ኣቦ ዘይፈለጡ ነይሮም እምበር እቲ ገበል ኣብ ነፍሲ ወከፍ ሰዓት 15 ደቓይቕ እዩ በቲ መንገዲ ዝሓልፍ ነይሩ። ድሕሪ ምስትንታን ሓልዮት ኣምላኽ ሕልንኦም ክረትዖም ጀመረ። ለካ እቶም ኣቦ ጫማኦም ቦርሶኦምን ብተደጋጋሚ ክብንጠሳት ዝኽኣላስ ነተን 15 ደቓይቕ ሓሊፈን እቲ ገበል ክስካ ዝሓልፍ እዩ ኣምላኽ ብኣማካይነት ዘጽንሖም ዝነበረ። እግዚኣብሔር ነቶም ኣቦ ስለ ዝሓልየሎም ዋላ እኳ እቶም ኣቦ የማርርዎ ኣምላኽ ግን ዝም ብምባል ብዓይኒ ምሕረት ክጥምቶ ኸኣለ። ኣይ ጐይታ ኣብ ኢድ ክዘርፍዎ ዝም ክጸፍዕዎ ዝም እንትፍክህሉሉ ዝም ንክምህረና ኢሉ እዩ ስድራ ክርስቶስ። ሽግር ክመጸና እንከሎ ንጽቡቕ ኢና ንተዓገስ ክስካ መወዳእታ ከም ኢየሱስ ክርስቶስ ዝበለ ኣምላኽ ማንም የለይ። ክብርን ምስጋና ንዑ ይኹን ኣሚን። ኣሕዋተይ ንቕድሚት ኣብ ንጓዓዘሉ ግዜ እቲ ብቕድመና ዝጸንሐና ነገር ስለ ዘይንፈልጥ ብዝኾነ ዘጋንፈና ጊዜዊ ሽግር ንኣምላኽ ይነማርብ። ምኽንያቱ ብቕድመና እንታይ ከም ዝጸንሐና ንሕና ዘይኮነስ ኣምላኽ እግዚኣብሔር ንዓና ዝሐይሽ ከዓ ስለ ዝሓልና እዩ። ስለዚ ብቕድሚትና እንታይ ከም ዘሎ ስለ ዘይንፈልጥ ነስተውዕል፣ ንኣምላኽ ድማ ኣይንማርር። ስለዚ ክቡራ ስድራ እግዚኣብሔር ኣምላኽ ንእግዚኣብሔር ኣይንማርር። ወስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።